ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ሎሚ ምሳይ ኣብ መስመር ቴሌፎን ካብ ኣትላንታ ሓበሬታ ክህበኒ ፍቓደኛ ኮይኑ ዘሎ ኣቶ ሰንጋል ወልደትንሳኤ እዩ። ብሽም ሰማዕቲ ሬድዮ ኤረና የመስግኖ። የቐንየለይ ኣቶ ሰንጋል፣ ከመይ ውዒልካ? የቐንየለይ ሓረገወይን፣ ከመይ ውዒልኪ? ሰንጋል ብሓዊ ድሩዕ ኢኻ ትፍለጥ መስለኒ ዝያዳ። ብዙሕ ምምስሳል ኣለኩም። ምስ ድሩዕ ኣጸቢቕና ኢና ንፋለጥ። ኣብቲ መምህር ከሎ ካብቶም ጠቕ ደበልኩ ወይ ቤት ትምህርቲ ካድር። ዋላ ኣብዚ ተኸኽ ኣቢለ እየ ብምክታዕ እዩ ዝፈልጠኒ እሞ፣ እዚ ናይ ጀርመን እውን ብሓንሳእ ነይርና። እቲ ስእሊ ተዘይጠፊኡ ብዙሕ ናይ ሓባር ስእልታት ኣለና ኣብዚ ናይ ጀርመን ዝገበሮ ናይ መወዳእታ ኣኼባ እውን ኣነ ጋዜጠኛ ኮይነ እውን ነይረ። ሶ ብዙሕ መዘከርታ ኣለኒ ናይ ድሩዕ። ብዙሕ ኢኹም ትመሳሰሉኒ። ኤኒወይ፣ ጥዑም እዩ ብጣዕሚ፣ ብጣዕሚ ክፉት እዩ ድሩዕ። ድላይካ ክትብሎ ኣይከብደካን እዩ። ናብ ኩሉ ዓይነት ሰብ እዩ ዝቕየር። ኣብ ደረጃኻ ክወርድ ጸገም የብሉን። ንኩሉ ሰብ ዝኾን ቋንቋ ነይርዎ። That's why ድላየይ ክብሎ ተሰኪፈ ኣይፈልጥን። ሓቅኺ። ብጣዕሚ ታሽሙ ሓቅኺ። በቃ ኣብዚ ናይ ጀርመን እንታይ ከም ተባሃልና ካልእ ግዜ ክዕለካ እየ። ግን ሓቅኺ፣ ሓቅኺ። ሕጂ ግን ከምቲ ንዕኡ ጠቕ ተብልዮ ዝነበርኪ ጠቕ ተዘይበልክኒ ግን ማለት። ሕጂ፣ ኦ፣ ኖ፣ ኖ፣ ኣይገድፈካን። እዚ ድምፂ ራድዮ ኤረና እዩ። ብንሰብ ክትነግሮ ትደሊ ሓበሬታ መጀመርያ ብዛዕባ ውልቅኻ እሞ ገለ በለና። ኣብቲ ሎሚ ረኺብና ዘሎ ቀንዲ ጉዳይ ናይታ ናትኩም ስኒት ትበሃል ናይ መጽናዕቲ ጉጅለ ንዓኣ ወኪልካ ኢኻ ኣብዚ ቃለ መጠይቕ ተራኺብና ዘለና እሞ፣ መጀመርያ ብዛዕባ ነፍስኻን ነታ ናይ ስኒት ናይ መጽናዕቲ ጉጅለ ትበሃልን ኣላልየና እሞ፣ ድሕሪኡ እቲ ዝስዕብ ሕቶታት ክንቅጽል ኢና። ከም ዝበልክዮ ሽመይ ሰንጋል ወልደትንሳኤ እዩ። ኣብ ኣስመራ ተወሊደ ዓብየ። ቀዳማይ ደረጃ ትምህርቲ ኣብ ኮምቦኒ፣ ካልኣይ ደረጃ ትምህርቲ ኣብ ቀዳማዊ ሃይለ ስላሴ፣ ብድሕሪኡ ንኣዲስ ኣበባ ከይደ ፖሊቴክኒክ፣ ብድሕሪኡ ኣዲስ ኣበባ ዩኒቨርሲቲ። ስለዚ ካብ ኣዲስ ኣበባ ዩኒቨርሲቲ ብቀዳማይ ደረጃ ብኬሚስትሪ ተመሪቐ። ብድሕሪኡ ከዓኒ ካብ ደቡብ ኣፍሪቃ፣ ካብ ዩኒሳ፣ ዩኒቨርሲቲ ኦፍ ሳውዝ ኣፍሪካ፣ ብማስተርስ ዲግሪ ብቢዝነስ ማኔጅመንት ናይ ማስተርስ ዲግሪ ገይረ። ናይ ትምህርቲ ደረጃ እዩ ኮይኑ፣ ኣብ ቃልሲ ካብ 1972 ጀሚረ ብስሩዕ ኣባል ናይ ቅድም ናይ ተጋድሎ ሓርነት ኤሪትራ፣ ካብ 1974 ከዓኒ ስሩዕ ናይ ህዝባዊ ግንባር ኮይነ ክሳዕ ዕለት ናጽነት ኣገልጊለ። ሕራይ ሰንጋል፣ የቐንየለይ። ሕጂ ብዛዕባ እታ ናይ ስኒት ናይ መጽናዕቲ ጉጅለ ወኪልካ ኢኻ ክትዛረብ ኣብዚ ሬድዮ ኤረና ቀሪብካ ዘለኻ እሞ፣ እዛ ስኒት ናይ መጽናዕቲ ጉጅለ ወይ ስታዲ ግሩፕ ኢልኩማ ዘለኹም መዓስ ተመስሪታ? እንታይ እያ ክትገብር ዘላ? ኣሕጽር ኣቢለ ንሰማዕቲ መታን ከይነውሕ፣ ኣብ ሚያዝያ፣ ኣብ ዓሚ ሚያዝያ 2018 እያ ተመስሪታ። ቀንዲ መበገሲኣ እቲ ዕላማ፣ እቲ ቀንዲ መበገሲ ሃገራዊ ሲኒት ንምፍጣር እዩ። ሃገራዊ ሲኒት ክንብል ክንደሊ ከለና፣ ሃገራዊ ሲኒት እንተልካ፣ ሲኒት እንታይ ማለት እዩ ናብ ትብል እንድያ ትወስደካ። ሲኒት ማለት ከም ተኣምር፣ ከም ኣምር ብቕልል ዝበለ ኣገላልጻ ተኸባቢርካ፣ ተኸኣኢልካ፣ ተጸዋዊርካ፣ ተማላሊእካ ክትጓዓዝ ምኽኣል ኣሎ ካብ ዝብል እዩ ዝመጽእ። ስለዚ ንሕና ስለምንታይ ነዛ ሽም እዚኣ መሪጽና ንዝብል ሰንጋል፣ ቁሩብ ኣብ መንጎ ከኣትወካ እየ። መጀመርያ መን ኢኹም ንስኻትኩም እዞም ስኒት መጽናዕቲ ግሩፕ ትበሃሉ ኣለኹምሲ በዓል መን ኢኹም? እወ፣ ናብኡ እንደ ከኣትወኪ ደልየ፣ እታ ሲኒት ትብል ካብዚ ኣምር ትብገስ እሞ፣ እቲ ቀንዲ ዕላማና ከኣ እንታይ እዩ? ንሕና ተኣኻኺብና ናይ ክኢላታትን ሞያውያንን ክኢላታት ተኣኻኺብና ኢና። ዝኣኻኸበና ቀንዲ ምኽንያት ከኣ እንታይ እዩ? ተኣኻኺብካ ሓደ ዕዮ ክትገብር፣ ዕማም ክትፍጽም እንተ ደኣ ደሊኻ፣ ሓደ ጸገም ኣሎ ኢልካ እዩ። ነቲ ጸገም መሰላልኻ ኢኻ፣ ነቲ ጸገም ፍታሕ ንምርካብ ኢልካ ትብገስ። ስለዚ ንሕና ከኣኒ እዚ ኣብ ሃገርና ብዓቢኡ ዘሎ ጸገም፣ ብፍላይ ከኣኒ ኣብ ደንበ ተቃውሞ ዝጸንሐ ምብትታን ተበታቲኑ፣ ቃልሲ ናይ ደንበ ፍትሒ ከኣኒ እዚኣ ኣድማዕን ውጽኢታውን ከይኮነ ምስ ተረፈ፣ ንዕኡ ፍታሕ ንምንዳይ ታራ ክኢላታትን ምሁራትን ክሕወሶ ኣለዎ ካብ ምባል፣ እጃምና ንምብርካት ብወለንታ ዝተበገስና ናይ ክኢላታትን ናይ ሞያውያንን እኽብካብ ኢና። ብኸመይ ተራኺብኩም ሰንጋል? እስከ ቁሩብ እወ፣ ኣረዳእኒ። ኣበጋግሳ እንታይ እዩ? መንእሰያት እዮም። መንእሰያት ኣብ ፓልቶክ ዝራኸቡ መንእሰያት ኣብ ደንቨር ናይ ፌስቲቫል፣ ናይ ደንበ ፍትሒ ፌስቲቫል ክግበር ኣለዎ ኢሎም ዝተበገሱ፣ እዚ ደንበ ተቃውሞ ከዓ ተበታቲኑን ተፈላልዩን ስለ ዘሎ፣ ገለ ኣበርክቶ ክገብሩ ዝኽእሉ እንተኾይኖም ነዞም ምሁራት ንሕተቶም ኢሎም ኣኻኺቦምና። ስለዚ በዚኣ እያ ትብገስ። ስለዚ ንሕና ከዓኒ ነቲ ሓሳባቶም ተቐቢልና እንታይ ክግበር ከም ዘለዎ ተመያይጥና። ስለዚ እቲ ክግበር ዘለዎ እማመ ኣቕሪብናሎም፣ ንሶም እውን ብኡ ተሰማሚዖም። ስለዚ ካብዚኣ ኢና ንብገስ ማለት እዩ። ስለዚ እቲ ኣብ መንጎ ተቃውሞ ሲኒት፣ ኣብ መንጎ ደንበ ተቃውሞ ሲኒት ጎዲሉ ኣሎ፣ ሲኒት ሓፂሩ ኣሎ፣ በኺሩ ኣሎ። ስለዚ ሲኒት ከዓኒ ክመፅእ እጃምና ከነበርክት ኣለና ካብ ምባል ኢና። ከምቲ ዝበልኩኺ እቲ ጎዲሉ ኣሎ፣ እቲ ሕፅረት ኣሎ ዝበሃል ዘሎ እንታይ እዩ? ኣብ ደንበ ተቃውሞ ተኸባቢርካ፣ ተኸኣኢልካ፣ ተፀዋዊርካ፣ ተመላሊእኻ ናይ ምጉዓዝን ቃልስኻ ዝያዳ ውፅኢታውን ኣድማዕን ናይ ምግባር ሕፅረት ነይሩ። ነዚ ፍታሕ ንምርካብ ኢልና ተበጊስና ኢና። ሕራይ ሰንጋል፣ ኣብቲ ናትኩም ዝዘርጋሕኩም ሓበሬታ ዝረኣኽዎ፣ ካብቲ ቀንዲ ትልለይሉ ነቲ ኣቃውማኹም ዝምልከት ብዙሕነት ከም ተንጸባርቑ ኢኹም ጠቒስኩም ዘለኹም እሞ፣ ብዙሕነት ክትብሉ ከለኹም እንታይ ማለትኩም ኢኹም ብንጹር? ብዙሕነት፣ ሃገራዊ ሲኒት እንድሕር ኢልና፣ ሃገራዊ ሲኒት እንዲ መበገሲ ዕላማና፣ ሃገራዊ ሲኒት ከም ንኹሉ፣ ሃገራዊ ሲኒት ማለት ሲ ኩሉ ዝምልከቶ ኣካል ብሓባር ኮይኑ ክሳነ ክኽእል ኣለዎ ካብ ዝብል እንድዩ ዝብገስ። ስለዚ ንሕና ንኹሉ ክፋል ሕብረተሰብና ኣይተሳነየን እንተ ደኣ ኣሎ ኮይኑ፣ ኣብ ክቢ ጠረጴዛ ኮፍ ኢሉ ጸገማቱ ብሓባር ኮይኑ ኣለልዩ ፍታሕ ከምጽእ ክኽእል ኣለዎ ዝብል እዩ። ስለዚ ናይ ግድነት እቲ ሜላን ኣገባብን ዝተጠቐምናሉ እንታይ እዩ? ፍልልይ ናይ ኣተሓሳስባ ክህሉ ባህርያዊ እዩ። ፍልልይ ናይ ኣተሓሳስባ ስለ ዘሎ ግን ክትነጻጸግ፣ ፍልልይ ናይ ሓሳባት ክትጭፍልቆ ምፍታን ሳዕቤኑ ርኢናዮ ኢና። ስለዚ እቲ ስልጡንን ምዕቡልን ዝኾነ ኣካይዳ ግን ፍልልይ ናይ ኣተሓሳስባ ክህሉ ባህርያዊ ካብ በልካ፣ ፍልልያትካ ክተጽብብ ክትክእል ኣለካ። ስለዚ እቲ ተፈላልዩ ዘሎ ኩሉ ኣብ ሓደ ጠረጴዛ ኣትዩ ኮፍ ኢሉ ዘትዩ ብዘተን ብልዝብን ፍልልያቱ ከጽብብ። ስለዚ ፍልልያቱ ኣጽቢቡ ኣብቶም ዘሰማምዕዎን ዝረዳድኡሉን ነጥብታት ከኣኒ ናይ ሓባር መደብ ስራሕ ኣውጺኡ ብሓባር ክሰርሕ፣ ቃልሱ ከኣ ዝያዳ ኣድማዕን ውጽኢታውን ክገብር ክኽእል ኣለዎ ካብ ዝብል እዩ። እታ ሕቶ ኣይነጸርኳን መስለኒ። ብዙሕነት ናይ ኤርትራ ክንብል ከለናስ እንታይ ማለትና እዩ? ንምንታይ እዩ ዝገልጽ እቲ ብዙሕነት ዝበሃል ዘሎ? ብዙሕነት ማለት እታ ቀንዲ ትርጉማ ኩሎም ዝምልከቶም ኣካላት ማለት እንድዩ። ኣብ ደንበ ተቃውሞ ፍልልያት ኣለና። ፍልልያት፣ ኤሪትራ ብሓፈሻ፣ ህዝቢ ኤሪትራ ሓድነት ኣብ ብዙሕነት እንዲና ንብል፣ ፍልልይ ኣለና። እቲ ፍልልይ ከኣ እንታይ እዩ? ናይ ኤትኒካዊ መንነትና ፍልልይ ኣለና። እዘን ብሄራት እንዳበልና ንገልጸን፣ ናይ ቋንቋ፣ ናይ ባህሊ፣ ናይ ኣተሓሳስባ፣ እዚ ኩሉ እዚ ፍልልያት እዩ። ስለዚ እዚ ፍልልያት እዚ ከተተዓርቕ ኢልካ ኢኻ ትብገስ ዘለኻ። ስለዚ ልክዕ በዚ ፍልልያትና መሰረት ከኣኒ እቲ ውዳቤታትና ኣብ ደንበ ተቃውሞ ክንቃለስ ኢና፣ ለውጢ ከነምጽእ ኢና፣ ደሞክራሲያዊ ስርዓት ክንተክል ኢና እንዳበልና ነቲ ፍልልያትና ብዝመስል ኣወዳድባን ኣቀላልሳን ሒዝና ጸኒሕና ነርና። ስለዚ እሱ ዝፈጥሮ ፍልልያት ኣሎ። እዚ ፍልልያት እዚ ናይ ረብሓ ክኸውን ይኽእል እዩ፣ ናይ ኣተሓሳስባ ክኸውን ይኽእል እዩ፣ ናይ ኣይዲዮሎጂ ስነ ሓሳብ ክኸውን ይኽእል እዩ። ፍልልያት ፈጢሩና። ስለዚ እዚ ፍልልያት እዚ ከነጽብቦ ክንክእል ኣለና ኢልና። ንሕና ግን እንታይ ኢና ሕጂ ንኩሉ ብሓደ እዋን ኣብ ሓደ ረፍዲ ክትገብሮ ስለ ዘይትኽእል፣ እቶም ክልተ ዓበይቲ መሰረታት ዝኾኑ ቀጸላታት ናይ ሕብረተሰብና ኣስላምን ክርስትያንን እዩ። እዚ ክልቲኡ ክፋል ቀጸላ ዳርጋ ንክብሪ ሕብረተሰብ ኤሪትራ ክልቲኡ ብማዕረ እንተ ደኣ ኮፍ ኢሉ ክዝተ ክኢሉ ንሕብረተሰብ ኤሪትራ ክመስል ይኽእል እዩ። ምኽንያቱ እዚ ክልተ ዓበይቲ ቀጸላታት እዩ። ደቂ ተባዕትዮን ደቂ ኣንስትዮን፣ እዚ ክልቲኡ ዓበይቲ ቀጸላታት ከኣኒ ንህዝቢ ኤሪትራ ይምልከት። ስለዚ እዚኦም ብውሕዶም፣ ከበሳን መታሕትን፣ ኣስላማይን ክርስትያናይን፣ ወዲ ተባዕታይን ጓል ኣንስተይትን፣ እዚኦም ተኣኪቦም ብሓባር ኮይኖም ነቲ ፍታሕ ክደልዩሉ ክኽእሉ ኣለዎም፣ ተዛትዮም ካብ ዝብል ኢና ተበጊስና። ስለዚ እታ መበገሲት ንኩሉ ክፋል ሕብረተሰብ እዩ። በዚኦም ንጅምር፣ ከም መበገሲ ጌርና በዚኦም ንጅምር። እዚኦም ነቲ ጸገማት ኣላልዮም ፍታሕ ከምጽኡ ምስ ፈተኑ ከኣኒ ካልኦት ካብዚ ወጻኢ ዘሎ ፍልልያት እንተ ደኣ ኣሎ ኮይኑ ንሶም ብዘቕረብዎ ሓሳባት ከኣኒ ንዕኦም እንዳኸድካ ዳሕራይ ኣብቲ መስርሕ ከም ተእትዎ ምግባር፣ ንሳቶም እውን ርእይቶኦም ከም ዝህቡ ምግባር። ንኣብነት እንታይ እየ ዝብል ዘለኹ? ክፋል ሕብረተሰብና በዚኦም ቀጸላታት እዚኣቶም እዩ ዝያዳ እቲ ኣዕኑድ ናይ ክፋል ሕብረተሰብና ስለ ዝበልና ነዚኦም ኢና ክንሕዝ ፈቲና። ስለዚ ኣቃውማና ፍርቂ ክርስትያን ፍርቂ እስላም እዩ። ስለዚ ኣብታ ጉጅለ ብፍርቂ ክርስትያን ብፍርቂ እስላም ፍርቂ መታሕት ፍርቂ ከበሳ እንዳበልና ንኸይድ። እታ ተወሃህድ ሽማግለ ከኣኒ 10 ዝኣባላታ ሽማግለ እያ ዘላትና። ሓሙሽተ ክርስትያን፣ ሓሙሽተ ኣስላም፣ ሓሙሽተ ደቂ ኣንስትዮ፣ ሓሙሽተ ደቂ ተባዕትዮ ዝሓዘት እያ። ስለዚ ከምዚ ጌርና ነቲ ፍልልይ ሓቢርና ክንሰርሖ ከም ዘለና ንምርግጋጽ እያ። ልክዕ እዩ፣ ኣብ እዚ ነቲ ብምሉኡ ፍልልያት ናይ ኤሪትራ ክፈትሕ ይኽእል ዶ ንዝብል ኣይፈትሕን። እቲ ንሕና ኣጽኒዕና ዘቕረብናዮ እማመ ግን ብድሕሪኡ ኣብዚ ዘይተሓቑፉ እንተ ደኣ ኣልዮም ኮይኖም፣ ንዕኦም ከኣ እንደገና ከኣ ነቲ ንሕና ዘቕረብናዮ እማመ ከም ዝፍትሽዎ፣ ከም ዝርእይዎ፣ ናቶም ጠለብ እውን ኣብኡ ኣትዩ ከም ዝማላእ ንምግባር ግን ከም ካልኣይ ደረጃ መስርሕ ሒዝናዮ ኣቲና ኣለና። ስለዚ እዞም ሕጂ ኣብ ሰለስተ ጉጅለታት ተመቓቒልና ዘጽናዕና ክኢላታትን ሞያውያንን ኣርባዕተ ሰነዳት ኣዳሊና ኣለና። ብኡ ምኽንያት ንሕና ዝተማልአ ውክልና ናይ ሕብረተሰብ ኣለና ኢልና ስለ ዘይንኣምን፣ ንሕና ዝተማልአ ክእለትን ፍልጠትን ኣለና ኢልና ስለ ዘይንኣምን፣ ከማናን ካባና ዝበለጹን ካልኦት እውን ኣጋጣሚ ኮይኑ ኣብዚ መስርሕ እዚ ዘይተጸንበሩ ኣለዉ ኢልና ስለ ዝሓሰብና፣ ሕጂ እቲ ዘጽናዕናዮ ንኻልኦት ካባና ወጻኢ ክሳዕ ልዕሊ 100 ዝኾኑ ከም ዝግምግምዎን ከም ዝርእይዎን ከም ዘሀብትምዎን ከም ዘዕምቕዎን ጠለባት ናይ ካልእ ክፋል ሕብረተሰብና ኣብዚ ንሕና ተሓቋቒፍናዮ ዘለና ክሕቆፍ ዘይከኣለ ርእይቶ ዘለዎ፣ ጠለብ ዘለዎ፣ እንደገና ብመንጽር ናቱ ጠለቡን ርእይቶኡን ከኣኒ ከዕምቖ ዘርጊሕናዮ ኣለና። ንህዝቢ ከኣኒ ናብ ህዝቢ ዘተ ከኣ ነቕርቦ ኣለና። ስለዚ ካብ ህዝቢ ዝመጽእ ርእይቶታት እንዳገበርና ከኣኒ ኣብ ኮንፈረንስ ቀሪብና ንኹሉ ክፉት ጌርና ኩሉ ውድባትን ህዝብን ኣብ ዝመጸሉ ነቲ ዝቐረበ እማመ ምርኩስ ገይሩ ህዝቢ ክዝትን ከዕምቖን ኣብ መጨረሽታ ከኣ ናይ ሓባር መረዳድኢ ነጥብታትን ሰነዳትን ሒዝና ንኽንወጽእ ትጽቢት ዝሓዘ ኣካይዳ ኢና ንኸይድ ዘለና። ሕራይ ሰንጋል፣ ተረዲኤዮ ከም ዘለኹ፣ እዚ ስኒት ብብዙሕነትን ዘለዎ ኣቋውማ ደለኩም፣ ከምዚ ዝጠቐስካዮ ኮይኑ፣ ብክኢላታት ዝቖመ ሓደ ናይ መጽናዕቲ ጉጅለ እዩ። ልክዕ ኣለኹ ድየ? ልክዕ፣ ልክዕ፣ ልክዕ። እዚ ብክኢላታት ክንብል ከለና፣ እስከ ቁሩብ ብዛዕባቶም ክእለት፣ እንታይ ዓይነት ክእለታት እዩ? ቁሩብ ሃበና እሞ፣ እዞም ክኢላታት እዚኦም ከ እንታይ እዮም ገይሮም ዘለዉ? እንታይ ዓይነት ሰነድ ኢኹም ኣዳሊኹም ዘለኹም? እቲ ንኽትዕ ኢልኩም ጽቡቕ። ኣዳሊኹሞ ዘለኹም ሰነድሲ እንታይ እንታይ እዩ? ክኢላታት ከም ዝበልክዮ፣ ሓደ ብትምህርቲ ዝጸገቡ ክኢላታት ኣለውና። ስለዚ ካብ እቲ ካልኣይ ከኣኒ ንኹሉ ክፋል ናይ ትምህርቲ ዓይነት ዘንጸባርቕ እዩ። ስለዚ ኩሉ ክእለታት ኣለና ኢልና ኢና ንሓስብ። ክእለት ክንብል ክንደሊ ከለና ግን ናይ ትምህርቲ ጸገብ ሰብ ጥራሕ ኣይኮነን። ኣብ ትምህርቲ ጸገብ ኮይኑ ሞያ ክእለት ዘለዎ ግን ኣብ ጉዳይ ሃገር ብዙሕ ክሳተፍ ዘይጸንሐ፣ ጸገማት ኣብ ምልላይን ፍታሕ ኣብ ምምጻእን ንህልው ጸገማትና ኣበርክቶ ክገብር ዘይከኣለ ብዙሕ፣ ዝያዳ ንሕና ኣብቲ ፖለቲካ ዓለም ዝጸንሐ ምሁር ኮይኑ ኣበርክቶ ክገብር ዝኽእል፣ ጸገማትና ኣላልዩ ፍታሕ ከምጽእ ዝኽእል፣ ነቲ ዝተማህረ ክፋል ሕብረተሰብና በኺሩ ጸኒሑ ነይሩ ካብቲ ቃልሲ። ናቱ ምብካር ከኣኒ ዓቢ ጉድለት እዩ ነይሩ። ስለዚ በዚ ኣጋጣሚ እዚ እጃሙ ከም ዘበርክት ንምግባር ዓዲምናዮ ኣለና ማለት እዩ። ግን ክኢላ ማለት ግን ኩሉ ግዜ ናይ ትምህርቲ ጸገብ ጥራሕ ማለት ኣይኮነን። ኣብ ተመክሮ ኣብ ገድሊ ዝጸንሐ፣ ኣብ ገድሊ ዘይጸንሐ እውን ብዙሕ ተመክሮ ዘለዎ ክፋል ሕብረተሰብና እውን ስለ ዘሎ፣ ንዕኦም ንኩሎም እውን ኣብኡ ከነእትዎም ፈቲና ኢና። ካብ መንእሰያት ኩኖም እውን ነቲ መስርሕ ክመሃርዎ፣ ኣበርክቶ እውን ክገብሩ ዝኽእሉ፣ ጠለብ መንእሰያት እውን ክርድኡ ዝኽእሉ ዝበልናዮም እውን መንእሰያት እውን ኣለውና፣ ተጋደልቲ ኣለውና፣ ዓበይቲ ዓዲ ኣለውና፣ ብትምህርቲ ጸገብ ኣለውና። ስለዚ ነዚ ኩሉ ዝተማልአት ጉጅለ ኢና ሒዝና ክንንቀሳቐስ ፈቲና። ሬድዮ ኤረና፣ ናጻ ድምጺ ኤርትራውያን። ክንደይ ኣባላት ድዩ ዘለዎ እዚ ስኒት ዝበሃል ናይ መጽናዕቲ ጉጅለ ሰንጋል? ኣብዛ ሕጂ ዘለናዮ እዋን 32 ኣለና። እቶም ብስሩዕ ኣብቲ መጽናዕቲ ንሳተፍ። ከምቲ ዝበልኩኹ ግን ሕጂ ብናይ መጽናዕቲ ንኣሽቱ ጉጅለታት ጌርና ከኣ ሕጂ ከኣኒ ዘርጊሕናዮ ኣለና። ልዕሊ 100 ዝኣኽሉ ኣብዚ መጽናዕቲ እዚ ዝሳተፉ ኣለዉ። ታርጌትና ክሳዕ 200 ኣከባቢ ክበጽሕ ኢልና ገምጋም ኣለና። ስለዚ ልዕሊ ኣስታት ካብ 150 ክሳዕ 200 ዝኣክል ሰብ ኣብዚ መስርሕ እዚ ይሳተፍ ኣሎ ማለት እዩ። ኣራይ፣ ኣብታ እንታይ ሰነድ ኣዳሊኹም ኣለኹም እሞ ንስገር? እንታይ ሰነድ ኣዳሊና ኣለና? ኣርባዕተ ሰነዳት ኣዳሊና ኣለና። እተን ኣርባዕተ ሰነዳት ብሕጽር ሕጽር ኣቢለ ከቕርበን ክፍትን እየ። እታ ቀዳመይቲ ሰነድ ዘዳለናያ፣ ንሕና ኩልና ንቃለስ ኣለና ንብል ኣብ ደንበ ፍትሒ፣ ንፍትሕን ንደሞክራሲያውን ስርዓት ኣብ ኤሪትራ ንኽመጽእ፣ ሽግራት ናይ ህዝቢ ሽግራትና ብምሉኡ ክቕንጠጥ መታን እዚ ኣገዳሲ ኢልና ኣሚንና ንንቀሳቐስ ኣለና። ስለዚ እታ ቀዳመይቲ እንታይ እያ? ክቃለስ እየ ዝብል ሰብ መጀመርያ መትከል ክህልዎ ኣለዎ። ንመትከልካ ኢኻ ትቃለስ። ስለዚ ናይ ቃልሲ መትከልና እንታይ ክኾኑ ኣለዎም? እንታይ እዮም ዝፈላልዩና? ተፈላልዩና ዘለዉ። ተፈላሊና ኣለና። ኣብ መትከል ዲና ተፈላሊና ዘለናስ ዋላ ኣብ መትከልና ሓደ ከሎ ኢና ተፈላሊና ዘለና? ኣብ መትከል እንድሕር ተፈላሊኻ ንክትፈላለ ብቑዕ ምኽንያት ኣለካ። መትከልካ ሓደ እንተ ደኣ ኮይኑ ግን ዘፈላሊ ምኽንያት የብልካን። ስለዚ እታ ቀዳመይቲ ሕቶ፣ እታ ቀዳመይቲ ሰነድ ዘዳለናያ ናይ ደንበ ፍትሒ ናይ መቃለሲ መትከላት ፕሪንስፕልስ እንታይ ክኾኑ ኣለዎም ዝብል እያ። ስለዚ 35 ዓንቀጻት ዝሓዘት ብደንበር ማኒፌስቶ እና ዘውፃእናያ እያ። ስለዚ እዚኣ ምስ ህዝቢ ዘቲናላ ኢና፣ ምስ ክኢላታት ዘቲናላ ኢና። ንኩሉ ደንበ ተቃውሞ ከዓኒ ከም መትከል ኮይና ከተገልግሎ ትኽእል እያ። ምክንያቱ እዛ ሕቶ እዚኣ ከመይ ጌርኩም መሊሽኩማ እንተ ደኣ ኢልና፣ ንኩልና ወዲ መታሕት ይኹን ወዲ ከበሳ፣ ጓል ኣንስተይቲ ይኹን ወዲ ተባዕታይ፣ ክርስትያን ይኹን ኣስላም፣ ስለምንታይ ትቃለስ ኣለኻ ንዝብል ሕቶ ክምልሽ ክደሊ ከሎ፣ ክብርን መሰልን ኤሪትራዊ ተረጊጹ ኣሎ። ስለዚ ክብርን መሰልን ኤሪትራዊ ክመልስ እየ ናብ ቦትኡ ዝቃለስ ዘለኹ ይብል ስለ ዝኾነ፣ እቲ ዝርዝራት ናይ ክብርን መሰልን ናይ ኤሪትራዊ ተረጊጹ ዝበሃል እንታይ እንታይ እዮም? ኣየኖት ክብርታት እዮም ተረጊጾም? ኣየኖት መሰላት እዮም ተረጊጾም? ስለዚ እዞም ኩሎም መሰረታዊ መሰላት ደቂ ሰብን ዲሞክራሲያዊ መሰላት ደቂ ሰብን ዝበሃሉ ኣየኖት ምዃኖም ብዝርዝር ንዕኦም ገሊጽናዮም። ካልኦት ዓበይቲ ማሕበራዊ ሽግራት እዚኦም ከይተፈትሑ እውን እተን ንብለን ዘለና መሰላት ክረጋገጻ ኣይክእላን እየን ስለ ዝበልና፣ ኩነታትናን ባህልናን ናይ ሃገርና ኣብ ግምት ዘእተወ 35 ዓንቀጻት ዝሓዘት እያ። እዚኣ እታ ቀዳመይቲ ሰነድ እያ። ስለዚ ኩሉ ደንበ ተቃውሞ በዚኣ እንተ ደኣ ተሰማሚዑ እሞ ስለምንታይ ደኣ ንፈላለ ንዝብል ንብድሕሪ ሕጂ ይኹን ቅድሚ ሕጂ እዚኣ ከም መምዘኒት መስመር ኮይና እያ ተገልግለና። እንተ ደኣ ኣብ መትከል ኣብ ሓደ መስመር ኣለና ኮይና ክንፈላለ ኣይግብኣናን እዩ። ስለዚ ንዝተፈላለየ ሰብ ጽባሕ ንኮ በዚኣ ኢና ክንልክዖ። ዘፈላለ ምኽንያት እንታይ ኣለካ? ብቑዕ ምኽንያት የብልካን። ስለዚ ኣብ ሓደ ኮይንካ ክትሰርሕ ዘይትኽእለሉ ምኽንያት የለን ንምባል ክትሕግዘና ተባሂላ ከም መበገሲ ነጥቢ ጌራ ዝተዳለወት ሰነድ እያ። እዚኣ እታ ቀዳመይቲ ሰነድ እያ። እታ ካልኣይቲ ሰነድ እንተ ደኣ እቶም መትከላት ከኣ ነጺርካ፣ እዞም መትከላት ኣይቅየሩን እዮም። ንሎሚ ንጽባሕ ንድርሒ ጽባሕ ከገልግሉና እዮም። እቲ ንደልዮ ለውጢ ኣብ ነምጻሉ ሰዓት እውን ብድሕሪኡ እውን ከገልግሉና እዮም። ስለዚ ግን ሕጂ ንለውጢ ከኣ ክንቃለስ ክንክእል ኣለና። ስለዚ ንለውጢ ክንቃለስ እንተ ደኣ ኮይና ከኣኒ ደንበ ተቃውሞ ብኸመይ ኣገባብ እንተተቓለሰ እዩ ዝያዳ ኣድማዕን ውጽኢታውን ክኸውን ዝኽእል? ምኽንያቱ ዝተፈላለየ ዓንተወይ ገሊጸ እየ። እዛ ንነብረላ ዓለም በተሓሳስባ ክንፈላለ ኣብ ፍልልያ ትኣምን። ዝተፈላለየ ኣተሓሳስባ ክህሉ ጸጋ እምበር መርገም ኣይኮነን። እቲ ጸገም እንታይ እዩ? ዝተፈላለየ ኣተሓሳስባ ርእይቶታት ኣብ ዝህልወሉ ሰዓት ከመይ ጌርካ እተመሓድሮ እዩ። ነቲ ዝተፈላለየ ርእይቶታትን ኣተሓሳስባትን ክትጭፍልቖ ትፍትን እንተ ደኣ ኮይንካ ናብ መርገም ኢኻ ትልውጦ። ኣብ መወዳእታ ሰላምን ርግኣትን ኣብቲ ሃገር ከተረጋግጽ ኣይትኽእልን ኢኻ። ንፍልልይ ናይ ኣተሓሳስባን ርእይቶን ግን ብስልጡንን ምዕሉን ዝኾነ ኣገባብ ኣብ ዘተን ልዝብን ኣሚንካ ፍልልያት ከተጽብብ ትፈትሕ እንተ ደኣ ኣለኻ ኮይንካ ግን ፍልልያት ኩሉ ግዜ ጸጋ እዮም። ምኽንያቱ ሓሳባት ዕድል ይረኽቡ። ዝተፈላለዩ ሓሳባት ኣብቲ ዕዳጋ ክወጹ፣ ኣብ ዕዳጋ ዝተፈላለዩ ሓሳባት እንተ ደኣ ወጺኦም ከኣኒ እቲ ብሉጽ ዝበሃል ሓሳባት ንህዝብን ሃገርን ዝያዳ ክጠቅም ዝኽእል ዕድል ይረክብ ናብ ዕዳጋ ክወርድ። እዞም ሓሳባት እዚኣቶም ኩሎም እንተ ደኣ ክቐርቡ ክኢሎም ከኣኒ ህዝቢ ኣብ ዝተማልአ ሓበሬታ ምርኩስ ገይሩ ከኣኒ መጻኢ ዕድሉን መጻኢ ዕድሉ ኣብ ምውሳን ዝያዳ ክሕግዞ ይኽእል። ስለዚ ነዚ ዝሕግዝ እያ። ስለዚ እቲ ውዳቤታትና እንታይ ክኸውን ኣለዎ? ነዚ ፍልልይ ናይ ኣተሓሳስባ ዘይጭፍልቕ፣ ፍልልያትና ከም ዘለዉ ተቐቢልና ናጽነትና ሓሊና ግን ከመይ ጌርና ኣብቶም ዘራኽቡና ነጥብታት፣ እሳቶም ይበዝሑ ካብቶም ዝፈላልዩና፣ እቶም ዘራኽቡና ዝበዝሑ ምዃኖም ካብቶም ዝፈላልዩና ካብ ተረዳእና ከመይ ጌርና እሞ ደኣ ናጽነትና ሓሊና ግን ኣብቶም ዘቀራርቡናን ዘረዳድኡናን ነጥብታት ናይ ሓባር መደብ ስራሕ ኣውጺና ከመይ ጌርና ክንሰርሕ ንኽእል? እቲ ዝሓሸ ኣቃውማ ኣየናይ እዩ ንዝብል ነዚ ተጽንዕ ሓንቲ ሽማግለ ጌርና ነዚ መጽናዕቲ እዚ ከኣኒ ኣቕሪባ ኣላ። ስለዚ እቲ ካልኣይ ንኣቃውማ ደንበ ተቃውሞ ቃልሱ ዝያዳ ውጽኢታውን ኣድማዕን ክኸውን እንታይ እንተ ብኸመይ ዓይነት እንተተሰርዐ ይሓይሽ ትብል እታ ካልኣይቲ ሰነድ እያ። እታ ሳልሰይቲ ሰነድና ኣብ ቀደም ተኸተል ምናልባሽ ኣብቲ ቅድሚት እውን ክትመጽእ ትኽእል ትኸውን። ማዕረ ማዕረ ምስተን ሰለስተ ዝሰርዓናያ ስለ ዝኾነት ግን ነዚ ስርዓት እዚ ክንግምግሞ ነይሩና። እቲ ገምጋምና ግን ኣብ ስነ ፍልጠትን ክውንነትን ዝተመርኮሰ፣ ካብ ስምዒት ወጻኢ፣ ካብ ኣንነት ወጻኢ፣ ካብ ባዕላዊ ገምጋም ወጻኢ ጌርና ነቲ ስርዓት ክንግምግሞ ክንክእል ኣለና። ምኽንያቱ እዚ ምግምጋም እዚ ንዓና ንደንበ ተቃውሞ ኣጸቢቑ ይሕግዘና። ስለምንታይ? ተፈላሊና ዳርጋ እዚ ደንበ ተቃውሞሲ ኣብ ቋንቋ ከማንሲ ዳርጋ ምርድዳእ ኣብ ምስኣን ዳርጋ ገጽና ከይድና ኔርና ኢና። ንሓንቲ ነገር ብዝተፈላለየ ትገልጻ እሞ ኣብ መወዳእታ ዳርጋ እዚኣ እታ መግለጺት እምበር እዚኣ ኣይኮነትን። ሽፍታ ኢለየ በቃ ሽፍታ ክትብሎ ክትክእል ኣለካ። ሽፍታ እንተ ደኣ ዘይኢልካ ንስኻ ቅኑዕ የለኻን ተቓላሳይ ኣይኮንካን ኣብ ንብለሉ ዳርጋ ዘረጋግጽ ደረጃ በጺሕና ነርና። ስለዚ እዚ ኣካይዳ እዚ ንምእራም በቲ ሓደ ሸነኽ እቲ ንቡርን ዓለም ርዒሙ ዝተቐበሎ ኣብ ስነ ፍልጠትን ክውንነትን ዝተመርኮሰ ኢንተርናሽናል ሪኮግኒዝ ዝኾነ መለክዒታት ኣብ ግምት የእቲና ነቲ ስርዓት ክንግምግሞ ፈቲና። ስለዚ እዚኣ እታ ኩነታት ናይ ኤሪትራ ብኸመይ ይግምገም፣ እቲ ስርዓት ብኸመይ ይግምገም። ምክንያቱ ንቃለስ ኣለና ንብል ኣለና፣ ክንልውጥ ደሊና ንብል ኣለና። እንታይ ኢና ክንልውጥ ደሊና፣ ስለምንታይ ከ ንልውጥ ኣለና ንዝብል ሕቶ ሙሉእ መልሲ ክትህብ ስለ ዘለዋ እዛ ሰነድ እዚኣ ኣዳሊናያ። እዛ ሰነድ እዚኣ ኣብ ሰለስተ ክፋላት እያ ትገር። ነቲ ፖለቲካዊ ኩነታት ናይ ሃገርና ትግምግሞ፣ ነቲ ስርዓት ዝኽተሎ ዘሎ ፖለቲካዊ ምሕደራ ንዕኡ ትግምግም። እዚ እውን ብክልቲኡ ብባዕላውን ብስነ ፍልጠታውን ኳሊቴቲቭ ኤንድ ኳንቲቴቲቭ ኣናሊሲስ እዮም ዝብልዎ። እቲ ኳንቲቴቲቭ ኣናሊሲስ ዓቐና፣ ኳንቲቴቲቭ ዓቐን እንድዩ፣ ብዓቐን ክልካዕ ዝኽእል ነገራት ኣምፂኻ ትገብር። እቲ ሓደ ከዓ ኳሊቴቲቭ እዩ፣ ብኣተሓሳስባ፣ እምነት፣ ገምጋም። ስለዚ ብከምዚ ጌርና ነዚ ስርዓት እዚ ኣብ ፖለቲካዊ መዳይ እንታይ ይመስል፣ ኣብ ቁጠባዊ መዳይ እንታይ ይመስል፣ ኣብ ማሕበራዊ ጉዳይ እንታይ ይመስል እንዳበልና ገምጋም ጌርና ኣቕሪብና ኣለና ማለት እዩ። እቶም ዝተጠቐምናሎም መለክዒታት ግን ካብቲ ቅድሚ ሕጂ ኣብ ደንበ ተቃውሞ ንጥቀመሉ ዝነበርና ኣዝዩ ፍልይ ዝበለ ሕብረተሰብ ዓለም ርዒሙ ተቐቢልዎ ዘሎ ንሱ ጥራሕ ዘይኮነ ከዓኒ በቶም መለክዒታት ጌርናሲ ንኤሪትራ ንሃገርና ነቲ ስርዓት ሕጂ ኣብ ስልጣን ኮረሻ ዘሎ ኤሪትራስ ምስ ዓለም ብኸመይ ትወዳደር፣ ኣብ ከመይ ደረጃ ኸ ኣውዲቕዋ ኣሎ ዝብል ስእሊ ክህበና ዝኽእል። ስለዚ ንኩልና ከሰማምዓና ዝኽእል ዓለም ርዒሙ ዝተቐበሎ ኣህጉራዊ መለክዒታት ጌርና ገምጋም ኣቐሚጥና ኣለና። እዚ ገምጋም እዚ ከምቲ ዝበልኩኺ ስለምንታይ ንቃለስ ኣለና፣ ስለምንታይ ለውጢ ንብል ኣለና ይምልሸልና። ጽባሕ ንኮ ከዓ እቲ ሓቂ ምሳና እዩ ዘሎ፣ ውዒሉ ሓዲሩ እቲ ለውጢ ክመጽእ እዩ። ኣየናይ እንታይ እንታይ ክንልውጥ ከም ዘለና ከዓ ክሕብሩና ይኽእሉ። ምክንያቱ ኣብቲ መለክዒታት እንተ ደኣ ርኢኻዮም እቶም ዓበይቲ ፖለቲካዊ፣ ማሕበራዊ፣ ቁጠባዊ ቁልውላዋት ኣብ ሃገርና ኣለዉ ዝበሃሉ ንዕኦም ኩሎም ኳንቲቴቲቭ ብዝኾነ መልክዑ ኣቐሚጥናዮም ስለ ዘለና ብዓቐንን ብዓይነትን እንታይ ይመስሉ ኣላሊና ኣቐሚጥናዮም ስለ ዘለና ጽባሕ ንኮ እቲ ለውጢ ምስ መጸ ከዓኒ ነቲ ለውጢ ባዶ ኢድና ኣይንቕበሎን። ንዕኡ ኣብ ምምሕያሽ እንታይ ክግበር ክኽእል ኣለዎ ንዝብል ከዓኒ እማመታት ሒዝካ ንምጽናሕ ስለ ዝሕግዝ። እዚ እቲ ሰለስቲኡ ክፋል ምስ ተወድአ እታ ሰነድ እቲኣ እንታይ መደምደምታ ኣብፂሓትና፣ ናይ ብሓቂ እዚ ደንበ ተቃውሞ ዝቃለስ ዘሎ ነቲ ስርዓት ክልውጥ እዩ። እቲ ስርዓት ክልወጥ ከም ዘለዎ ኣብቲ መደምደምታ ናይቲ ዝገበርናዮ መጽናዕቲ ብጭቡጥ የርእየካ። ምክንያቱ እቲ መጽናዕቲ ንኤርትራ ጥራሕ ኢሉ ዝተገብረ ኣይኮነን፣ ኢንተርናሽናል ሪኮግናይዝ ዝኾና ትካላት ዝገበርኦ እዩ። ፍራጃይል ስቴትስ ነቲ ፖለቲካዊ ኩነታት ክትሪኦ ክትደሊ ከለኻ ውዱቓት ዝበሃላ ሃገራት ምምሕዳር ስኢነንሲ ውዱቓት ነቲ ሃገር ከዓኒ ኣብ ምብትታን ደረጃ ከብፅሓ ዝኽእላ ሃገራት ዝበሃላ ኣየኖት እየን ኢለን ተሰሪዐን ዘለዋ። ኤሪትራ ምስተን ኣብ ጫፍ ዘለዋ፣ ምስተን ናይ ውዱቓት ውዱቓት ተባሂላ ተሰሪዓ ከም ዘላ ብጭብጢ ብኣሃዝ ዝተሰነየ መለክዒታት ተገይሩ ተቐሚጡ ኣሎ። ስለዚ እቲ ቃልስና ልክዕ ምዃኑ ይሕብረና። ኦኬ። ኣብታ ሳልሰይቲ ሰነድ እንዴ፣ እታ ሳልሰይቲ ሰነድ ሰለስተ ሓቅታት ኣረጋጊጻትና። ኦኬ። እቲ ቀዳማይ ሓቂ እቲ ስርዓት ናይ ውዱቕ ውዱቓት ምዃኑ ኣብ ኩሉ፣ ኣብ ቁጠባ፣ ኣብ ፖለቲካ፣ ኣብ ማሕበራዊ ህይወት። ሕጂ እቶም መለክዒታት ክገልጸልኪ ግዜ ክወስደልና ስለ ዝኽእል እምበር ምገለጽክዎም ነይረ። እዚ ሓደ ሓቂ ኣብሪሁልና። እቲ ካልኣይ ሓቂ ከዓኒ ዓቐንን መጠንን ናይቲ ፖለቲካዊ፣ ማሕበራዊ፣ ቁጠባዊ ቅልውላው ክሳዕ ክንደይ ዝኣክል ምዃኑ የርእየካ። ኣዝዩ ከቢድ ምዃኑ ትርዳእ እሞ ሽዕኡ ናይ ግድነት መሰጋገሪ መድረኽ ከም ዘድልየና ከዓኒ ይሕብረካ። እቲ ሳልሳይ መሰጋገሪ መድረኽ ክንደይ ዝኣክል ግዜ ክወስድ ክኽእል ኣለዎ ንዝብል ከዓኒ እቲ መጠንን ዓቐንን ናይቲ ጸገም ስለ ዝውስኖ ብኡ ጌርና ከዓኒ እቲ መሰጋገሪ መድረኽ ክንደይ ግዜ ክወስድ ከም ዘለዎ ገምጋምና ኣቐሚጥና ኣለና ማለት እዩ። ስለዚ እዚኣ እታ ሳልሰይቲ ሰነድ እያ ማለት እዩ። እታ ራብዓይትን ናይ መወዳእታን ከ እንታይ እያ? ከመይ ጌርና መትከላት ናይ ቃልስና እንታይ ምዃኖም ትገልጽ ቀዳመይቲ ሰነድ። ውዳቤና ዝያዳ ውፅኢታውን ኣድማዕን ክኸውን ቃልሲ ናይ ደንበ ተቃውሞ ከመይ ጌርና እንተተወደብና ይሓይሽ ትብል ካልኣይቲ። ሳልሰይቲ ነቲ ኩነታት ናይ ሃገርና ትግምግም። እታ ራብዓይቲ ከዓኒ እሞ ምዕዋትና ዘይተርፈልና ስለ ዝኾነ ነቲ ንጽበዮ ዘለና ለውጢ ባዶ ኢድና ከዓ ከይንቕበሎ እቲ መሰጋገሪ እዋን የድሊ እዩ። እቲ መሰጋገሪ እዋን ሕጂ እውን ካልኣይ ግዜ ብዓመፅትን ብቐሽተሽትን ከይስረቕ ከይጥለም እንታይ እዩ ውሕስነትና? እቲ መሰጋገሪ እዋን ናይ ብሓቂ ነቲ ንደልዮ ዘለና ዕላማታት ወቂዑ ኣብ መወዳእታ ናብ ሲቪላውን ቅዋማውን ስርዓት ከሰጋግረና እንተ ደኣ ኮይኑ ኣዝዩ ውሑስ ክኸውን ክኽእል ኣለዎ። ካብቲ ዝሓለፈ ዝተምሃርናዮ፣ ንሰብን ንውድብን ኣሚንና ተጠሊምና ኢና። ስለዚ ሕጂ ኸ እታ ትጽበየና ዘላ መሰጋገሪ እዋን ካልኣይ ግዜ ተጠሊምና፣ ሳልሳይ ግዜ ተጠሊምና ከይንብል፣ ንህዝብና እንደገና ናብ ካልእ ሓሳረ መከራ ከይነውድቆ ውሕስቲ ኮይና ክትወጽእ፣ ዝኾነ ዓይነት ኩሉ ዓይነት ዕብለላታት ከየጋጥም ካልኣይ ግዜ፣ ኩሎም እቶም ዓበይቲ ማሕበራዊ፣ ቁጠባዊ፣ ፖለቲካዊ ቅልውላዋት ዝበሃሉ ዘለዉ ከኣኒ ፍታሕ ክረኽብሉ ዝኽእሉ ኩነታት ከመይ ገይሩ ይፍጠር ንትብል፣ ነታ መሰጋገሪ እዋን ሓደ ስርዓት ክሕንጸጽ ክኽእል ኣለዎ። ስለዚ ኣብ ሰብን ኣብ ውድብን ኣይንኣምንን፣ ኣብ ግዝኣተ ሕጊ ኢና ክንኣምን ዘለና። ስለዚ እታ ግዝኣተ ሕጊ እንታይ ክትመስል ኣለዋ ዝብል ከኣኒ ናይ ሓባር ናይ መረዳድኢ ነጥቢ ኣቐሚጥና ኣለና። እዚ እቲ ቀንዲ ትርጉሙ እዩ። ብኻልእ እንታይ ክትብሎ ትኽእል ኢኻ? ነታ መሰጋገሪ እዋን ክገዝእ ዝኽእል ናይ መሰጋገሪ እዋን ቅዋም እውን ኢልካ ክትገልጾ ትኽእል ኢኻ። ስለዚ እዘን ኣርባዕተ ሰነዳት እዚኣተን ኢና ኣዳሊና ዘለና። ሕራይ ኣቶ ሰንጋል፣ ብጣዕሚ ዓቢ ሰነድ እዩ ከምዚ ትነግረኒ ዘለኻ። ኣብአን ክሓተካ ዝደሊ፣ እቲ ዝተጠቐምኩሉ መምዘኒታት ኣህጉራዊ መለክዒ ዘማልአ ምዃኑ ኢኻ ትነግረኒ ዘለኻ። እዚ ኣህጉራዊ መለክዒ ዘማልአ ዝተጠቐምኩምሉ ናይ መጽናዕቲ ኣገባባት ማዕረ ክንደይ ምስቲ ክውንነት ናይ ኤርትራ ይኸይድ እዩ? ኩሉ እቲ ኣህጉራዊ መለክዒታት ዘማልእ ቅጥዕታት ከ ግብራዊ ድዩ? ኣብ ከም በዓል ኤርትራ ዝኣመሰለ ይሰርሕ ድዩ? ውጹእ ናይ ኣካዳሚ ከይከውንሲ ስክፍታ ኣለኩም ዶ? ወይ ብልክዕ ምስ ናይ ሕብረተሰብ ኤርትራ፣ ምስ ክውንነት ናይ ሃገርና ዝኸይድ እዩ፣ ጸገም የብሉን፣ ክሰርሕ ይኽእል እዩ ዝብል እምነት እዩ ዘለካ? ብዙሕ ግዜ ከምቲ ዝበልክዮ ብዙሓት ሰባት ከምኡ ንብል እንዲና። እቲ ሓቂ ግን እንታይ እዩ? ኤሪትራ ኣባል ናይ ሕቡራት መንግስታት እያ። ኣባል ናይ ሕቡራት መንግስታት ምስ ኮነት ከኣኒ እንታይ ዕድል ትረክብ? ናይ IMF and World Bank፣ ናይ ኢንተርናሽናል ሞኒተሪ ፋንድ፣ ናይ ወርልድ ባንክ ዝበሃሉ ከኣኒ እዚኦም ንዓለም ክሕግዙ ተባሂሎም ብሕቡራት መንግስታት፣ ብዓለም፣ ብናይ UN ዝተመስረቱ ፋይናንሻዊ ትካላት እዮም። እዞም ትካላት እዚኣቶም ኣባል እንተ ደኣ ኮይንካ፣ ኤሪትራ እውን ኣባል ስለ ዝኾነት እየ ዝዛረብ ዘለኹ፣ ናይ ግድነት እቶም IMF ንኩለን ሃገራት ናይ ዓለም ከይዶም ገምጋም ይገብሩለን። ስለዚ ኣባል ናይ IMF ዝኾና ሃገራት ብምሉአን ማዕጾአን ከፊተን ነቶም ክኢላታት ናይ IMF ክምርምርዎ፣ ነቲ ኣካይዳ ናይ መንግስቲ ክግምግሙ ውዕል ኣሎ። ስለዚ ኤርትራ ነቲ ውዕል ዝፈረመት ስለ ዝኾነት፣ እዞም ናይ IMF ዝበሃሉ ዓመት ዓመት ኣብ ኤርትራ ከይዶም ኩሉ ጸብጻባት ገይሮም መንግስቲ ይህቦም፣ የቕርበሎም። ናቶም ገምጋማት እንዳገበሩ ከኣኒ ነቲ መንግስቲ ዝብሎ፣ እዚ ንቕበሎ፣ እዚ ግን ከምዝን ከምዝን ኢሎም ኣመሓይሾም ዘቕርብዎ ሪፖርትስ ኣሎ። ሕጂ ንሱ መሰረት ገይሩ እዩ ዓለም ኣብ ውድድር ትኣቱ። ንኣብነት እተን ፍራጃይል ስቴትስ ኣብ ፖለቲካ ፍራጃይል ስቴትስ ተባሂለን ዝግመታ ሃገራት ኢልና ክንገልጽ ክንደሊ ከለና፣ ካብኡ ዝርከብ ሓበሬታታት ምርኩስ ገይረን ንዕኡ ዝመስርሓ ዓለማዊ ትካላት ኣለዋ። ስለዚ ኤሪትራ ምስተን ካልኦት ኩለን ኣወዳዲሮም ኣብ ከመይ ደረጃ ከም ዘላ እዮም ዘቐምጥዋ። ኣብ ናይ ቁጠባ ክሳዕ ክንደይ ቁጠባዊ ግስጋሰ ኣብ ኤሪትራ ኣሎ። እቶም መለክዒታት ንኩለን ሃገራት ሓደ ዓይነት ገይሮም እዮም ዝግምግሙ። ንዕኡ ዝሕግዞም ከኣኒ ካብቶም ቅድም ዝበልኩም IMF ዝርከብ ሓበሬታታት ምርኩስ ገይረን ንዕኡ ገምጋም ዝገብራ ሃገራት ኣለዋ። ስለዚ እቲ ገምጋም ናትና ኣብ ክልተ እንድዩ ዝምቀል ኢለኪ፣ እቲ ሓደ ኳሊቴቲቭ እዩ፣ እቲ ሓደ ኳንቲቴቲቭ። እቲ ኳንቲቴቲቭ ንሕና ኩልና እቶም ክኢላታት ንበሃል ናትና ርእይቶ ነስፍረሉ እዩ። ንኣብነት ኣብ ፖለቲካ ህዝቢ ኣብቲ ጉዳይ ሃገሩ ይሳተፍ ኣሎ ዶ የለን? ስለዚ እቶም ኩልና ኣብኡ ዘለና ርእይቶትና ሂብናሉ፣ ኮንሰንሰስ ዝበጻሕናሉ፣ ናይ ሓባር መረዳእታ ዝበጻሕናሉ ኣሎ። ስለዚ እቲ ጉጅለ ህግደፍ ጥራሕ እዩ ኣብ ፖለቲካ ዝሳተፍ እምበር ህዝቢ ተሳታፊ ኣይኮነን። ፖለቲካዊ ሰልፍታት ኣለዋ ዶ የለዋን? ስለዚ እቶም ጸገማት ኣብ ፖለቲካ ዘለዉ ከምዚ ዓይነት ኢልካ ኩልኻ ተሰማሚዕኻ ትቐምጦም፣ ናይ ሓባር መረዳእታ ትቐምጠሎም፣ እዚኦም ኳሊቴቲቭ ኣናሊሲስ እዮም ዝበሃሉ። ኣነ እንታይ ድብል ኣለኹ ኣቶ ሰንጋል መሲልካ ተረዲእካኒ እንተሊኻ ብልክዕ እዚ ትብለኒ ዘለኻ ብጣዕሚ ኣጸቢቑ ንጹር እዩ። እቲ ዓለም ትጥቀመሉ መምዘኒታት ንሓንቲ ሃገር ሃገር ዘብልዋ መዐቀኒታት ኢንተርናሽናሊ ቅቡል ዝኾነ መዐቀኒታት ተጠቒምኩም ኢኹም ንኤርትራ ብኡ መዚንኩማ። ልክዕ። እወ፣ ከምኡ ኢኻ ትብለኒ ዘለኻ። እዚ ከምኡ ገይረ፣ እወ፣ ከምኡ እየ ዝብል ዘለኹ። እወ፣ እዚ መለክዒታት እዚ ሕጂ ኣነ ኸኣ እንታይ ይብል ኣለኹ መሲልካ ኣቶ ሰንጋል? እዚ መምዘኒታት እዝስ ግብራዊ ድዩ? ነዘን ከም በዓል ኤርትራ ዝኣመሰላ ሃገራት ክዕቅን ይኽእል ድዩ? ንኩሉ ሃገራት ናይ ዓለም ድዩ ብማዕረ ዝዕቅን? ወይ ነዘን ከም በዓል ኤርትራ ዝኣመሰላ ሃገራት ወይ ነዘን ናይ ሳልሳይ ዓለም ሃገራት ድምዘናሉን እዘን ናይ ካልኦት ሃገራት ንኣብነት እዘን ናይ ምዕራብ ዝምዘናሉን ሓደ ድዩ እቲ መምዘኒ? ከመይ ገይሩ ብሓደ ሚዛን ክምዘና ይኽእላ? እቲ ብቲ ዝሰርሐስ ኣብቲ ተዘይሰርሐስ ከመይ ገይሩ ይገርም? ስለዚ እቲ መምዘንስ ንምሉእ ዓለም ብሓደ መዐቀኒ ክትመዝኖ ከለኻ ኸ ናብ ልክዕ ፍርዲ የምጽኣካ ድዩ? እወ፣ ውጽኢት ናይቲ ዘካይድኦ ዘለዋ እንዲኻ ትግምግም ዘለኻ። ነቲ ውጽኢት ኣብ ሚዛን እንተ ደኣ ኣእቲኻዮ፣ ብሓደ ዓይነት መለክዒ ጌርካ ትግምግሞ ስለ ዘለኻ፣ ንኹለን ብኸምኡ ገይሩ እዩ ዝግምግም። ስለዚ ዋላ እታ ድሕሪት ዝመጸት ሃገር ከም በዓል ሳውት ሱዳን ምስአን ትወዳደር። ኣብ ገሊኡ ኩነታት እኮ ብዙሕ መለክዒታት እንድዮም ዘለዉ፣ ኤሪትራ ዘይትወዳደረሉ ቦታታት ኣሎ፣ የውጽዋ። ምኽንያቱ ነዚ ዝምልከት ሓበሬታ የብልናን ይብሉ። ኣብዘን ዘይማዕበላ ሃገራት ዝተማልአ ናይ ስታቲስቲክስ ሓበሬታ እንተ ደኣ ዘየለ ኣየቕርብዎን። ስለዚ ኣብቲ ገምጋም ኣይትቐርብን ኤሪትራ። በቲ ክርከብ ዝተኻእለ መምዘኒታት እንዳገበረ ግን እቲ ዝተማልአ ሓበሬታ ንኹለን ሃገራት እንኮላይ ንኤሪትራ የንጸባርቕ እዩ። ስለዚ ግብራዊ እዩ፣ ክውንነታዊ እዩ ዝብል መረዳእታ እዩ ዘለና። ስለዚ ዓለም ርዒሙ ተቐቢልዎ ዘሎ፣ እተን ከማና ዝኣመሰላ ሃገራት ብኸምኡ ክግምገማ ክደልያ ከለዋ እውን ተቐቢለንኦ ዝኸዳ ስለ ዝኾና፣ ኤሪትራ እውን ከምኡሲ ይምልከታ እዩ። ስለዚ ኣነ ቅቡል መለክዒ ክውን፣ ነቲ ክውንነት እውን ኣብ ግምት ዘእተወ ገይረ ይወስዶ። ሙሉእ ብሙሉእ ዝተማልአ ድዩ ንዝብል ሕቶ ግን ኣብ ሕቶ ልክዕ ኣለኺ። ዝተማልአ ሓበሬታ ነይሩ እንተዝኸውን ካብዚ ዝበለጸ ስእሊ ምሃበና ነይሩ። ንኣብነት ነቲ ባህልን ኣቃውማ ናይቲ ሕብረተሰባትን ከ ኣብ ግምት የእቱ ድዩ እዚ መምዘኒታት? እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ምስ ኣቶ ሰንጋል ወልደትንሳኤ ዝተገብረ ዘተ ገና ኣይተወደአን። ካልኣይ ክፋል ኣብ ዝመጽእ መደብና ክቐርብ እዩ። ክሳብ ሽዑ ሰላም ቅነ።